እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኤርትራ ሓንቲ ካብተን ስጋኣት ንናጽነት ምኽባር ውልቃዊ እምነት ተባሂላ ገና ኣብ ጸሊም መዝገብ ከም ዘላ ተገሊጹ። ቤት ጽሕፈት ጉዳያት ኣሜሪካ ብዕለት 19 ታሕሳስ ኣብ ዘውፅኦ መግለጺ እዘን ኤርትራ ትርከበን 9 ሃገራት ኣብ ምኽባር ሃይማኖታዊ መሰላት ብፍሉይ ቆላሕታ ክረኣያ ካብ ዝግበአን ሃገራት ዓለም ምዃነን ኣስሚሩሉ። እቲ ኣብ ሕጊ ኣህጉራዊ ሃይማኖታዊ ናጽነት 1998 ተመርኪሱ ብቤት ጽሕፈት ጉዳያት ኣሜሪካ ዝወፀ መግለጺ ከም ዘመልክቶ ዝሓለፈ ዓመት ኣብዚ ጸሊም መዝገብ ካብ ዝነበራ ሃገራት ሱዳን ጥራያ ወፅያ ዘላ። ድሕሪ ምውዳቕ ስርዓት አልበሽር ኣብ ሱዳን ዝጸንሐ ምጉዕጻጽ ናጽነት ሃይማኖታዊ መሰላት ካብቲ ዝነበሮ ኣብ ዝሓሸ ኩነታት ከም ዘሎ እዩ ዝንገር። እንተኾነ ኤርትራ ብትርከበን ካልኦት ሃገራት ዘሎ ምግሃስ ሃይማኖታዊ መሰላት ገና ብዝኸፍአ መልክዑ ይቕጽል ብምህላው ካብዚ ጸሊም መዝገብ ክወጻእ ኣይከኣላን። መንግስቲ ኤርትራ ኣመንቲ ዝተፈላለየ ሃይማኖታት ምእሳርን ምስቃይን ጥራይ ዘይኮነ ፓትርያርክ ዝርከቦም መራሕቲ ሃይማኖት ንዓመታት ብምቕያዱ ኣብ ፍሉይ መዝገብ ረገጽሲ ናጽነት ውልቀ ሰባት ክምዝገብ ንዓመታት ሒዝዎ ዝጸንሐ ጸሊም ታሪኽ እዩ። ወከልቲ ኢትዮጵያ ሱዳንን ግብፅን ንኣጠቓቕማ ፈለግ ናይል ብዝምልከት ኣብ ከተማ ካርቱም ከም ዝተራኸቡ ካብቲ ሃገር ዝሰፈነዎ ዜና ኣመልኪቱ። እተን ብሚኒስትራት ሃብቲ ማይ ዝተወከለ ሃገራት ነዚ ኣኼባ እዚ ዘካየዳ መቐጸልታ ናይቲ ብዕለት 9 ታሕሳስ ኣብ ዋሽንግተን ዲሲ ዝተኻየደ ኣኼባ ምዃኑ እዩ ዝግለጽ። ኣብቲ ባንኪ ዓለምን ወከልቲ መንግስቲ ኣሜሪካን ዝተረኽቡሉ ኣኼባ እዘን 3 ሃገራት ተኸታታሊ ርክባት ብምክያድ ኣብ ሓደ መዕለቢ ክበጽሓ ዝቕስብ ምንባሩ ይዝከር። ኣብቲ ናይ ዕለት 21 ታሕሳስ ናይ ካርቱም ኣኼባ ወከልቲ ሃገራት ብዛዕባ ቴክኒካዊ ርክባትን ደርቂ ኣብ ዝኽሰተሉ እዋን ንዝግበር ኣጠቓቕማ ፈለግ ናይል ብዝምልከት ተዘራሪቦም። ቀጻሊ ርክቦም ኣብ ከተማ ኣዲስ ኣበባ ኮይኑ ኣብ መወዳእታ ኸኣ ኣብዚ 2 ተኸታታሊ ኣኼባታት ዝተበጽሐ ስምምዓት ሒዞም ናብ ዋሽንግተን ዲሲ ብምጓዓዝ ጸብጻቦም ከቕርቡ ትጽቢት ይግበረሎም። እቲ ኣብ ሕቡራት መንግስታት ኣሜሪካ ዝካየድ ርክብ ንዕለት 13 ጥሪ 2020 ከም ዝኸውን ኣቐዲሙ ተሓቢሩ እዩ። ሕቡራት መንግስታት ኣሜሪካ ዝለገሰተን 54 ወተሃደራውያን መካይን ናብ ወደብ ጅቡቲ ኣትየን። ወተሃደራዊ እዛ ኣሜሪካ ኣብ ምብራቕ ኣፍሪቃ ኣብ ዝሃቦ መግለጺ እተን ብዓርቢ 20 ታሕሳስ ናብ ጅቡቲ ዝኣተዋ ወተሃደራውያን መካይን ነቲ ሰራዊት ጅቡቲ ከባቢታቱ ንምቁፅጻር ዘኽእሎ ልምምድ ተወሳኺ ሓገዝ ንምግባር ምዃኑ ሓቢሩ። ኣሜሪካዊ ኣዛዝ ሰራዊት ካፕቴን ሚሸል ሲምፕሰን ብወገኑ ብዝሃቦ ቃል እዘን ፍሉይ ዕጥቂ ዘለወን 54 መካይን ነቲ ድሮ ሰልጢኑ ዘሎ ፍሉይ ኣሃዱ ሰራዊት ጅቡቲ ዓበ ሓገዝ ከም ዘበርክታ ገሊጹ። ኣሜሪካ ኣብ ጅቡቲ ዘለዋ ወተሃደራዊ ምንቅስቓስ ካብ 2001 ዓመተ ምህረት ዝጀመረ እኳ እንተኾነ ቻይና ዝዓበየ ወተሃደራዊ ማዓስከር ኣብ ጅቡቲ ድሕሪ ምህናጻ ግና ህላዊኣ ንምርግጋጽ ዝያዳ ምቁፅጻርን ወተሃደራዊ ሓገዛት ኣብ ምግባርንያ ተጸሚዳ ዘላ። ወተሃደራዊ ህላዊ ቻይና ኣብ ጅቡቲ ዘሻቐላ ኣሜሪካ ንማዓስከራታን ሰራዊታን ስግኣት ክፈጥረላ ንዝኽእል እንተታት ንምፍሻል ፕረዚደንት ትራምፕ ክፍርመሉ ትጽቢት ዝግበረሉ ሓድሽ እማመ ቕሪባላ። ኣብዚ ብውሽጣዊ ቅልውላውን ምትእታው ጎረባብቲ ሃገራትን ዘይረግአ ዘሎ ቀርኒ ኣፍሪቃ እዘን 2 ግዙፍ ወተሃደራዊ ሓይሊ ዘለዎን ሃገራት ጥራይ ዘይኮና ሰራዊት ፈረንሳውን ከም ዝርከቦም ብተደጋጋሚ ክግለጽ ጸኒሑ እዩ። ጅቡቲ ካብ ቻይናን ዘለዎ ዕዳ ክትከፍል እንተዘይክኢላ ኣምሳይኡ ቻይና ንወደባት ጅቡቲ ከተመሓድር ከይተፍቅድ ስግኣት ዘለዋ ኣሜሪካ ክሳብ 2034 ዓ.ም ዝጽንሕ ናይ ክራይ ውዕል ዘለዋ። ክቡራት ሰማዕትና ዜና ኣብዚ ተዛዚሙሎ ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ ክኸውን እዩ። ምክትታልኩም ክትቅጽሉ ብኽብሪ ንዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።